ሰላም ተኸታተልቲ ናይ ቻነል፣ ከመይ ኣለኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ትምኒተይ እዩ። ኣብ ዘለናዮ ድማ እግዚኣብሔር ሰላምን ቅሳነትን ክህበና እንዳተመነኹ፣ እንኳዕ ጸሞ ልጋም ፈትሓልና፣ እንኳዕ ናብ ብርሃነ ትንሳኤ ብሰላም ኣብጽሓና ኣብጽሓኩም እንዳበልኩ፣ ሎማዓንቲ ዓቢ በዓል እዩ። ኣብዛ ሎማዓንቲ እዚኣ፣ ኣብዛ ሰዓት እዚኣ፣ ኩላትና ከም ክርስትያን ኣሚንናዮ ንኸይድ፣ ጎይታናን መድሓንናን ኢየሱስ ክርስቶስ ህይወቱ ከፊሉ ህይወት ዝሃበና መዓልቲ እያ እሞ፣ እንኳዕ ናብዚ ክቡር በዓልን ዓቢ በዓልን ኩሉ ሰብ ብሃንቆታ ዝጽበያ መዓልቲ ኣብጽሓና ኣብጽሓኩም ክብለኩም ፈቱ። መርሐባ ይሻን፣ መርሐባ ይቁር፣ መርሐባ የክል ብረም ብዳናኹን ወርክ መደባኑ። ዋዲግ በዓል ፋዥኽ ናትክ ስክላከሽነት ገሴትና እንሹም ድናኽርር፣ ሰገድ ድኖር ግድናሃርሲ ዋዲግ የኽርጃርነት ገሴትኩም ተድሕብሪኖ፣ ሰገድ ንኹይነ ይነንታኽንናን። ኪደ ፋጅኻ እሜት ልደሜ ንኸፈርን ተራኺንገ ኮድ ንዲኖ ኸብይነት። ኣሜን። እዚኣ ነቶም ብሌን ዝሰምዑ ዝነበሩ እዩ። እቶም ብሌን ዘይትሰምዑ ድማ፣ እቶም ብትግርኛ ኣብዚ ቻነል ትሰምዑ ኻባይ፣ እንኳዕ ናብ ብርሃነ ትንሳኤ ኣብቅዓኩም፣ እንኳዕ ጾመ ልጓም ፈትሓልኩም፣ እንኳዕ ኣብዚ ኣብቅዓና። ኣብቲ ዝዓበየ፣ ገለ ካብቶም ዝዓበዩ በዓላት ናይ ክርስትና ስለ ዝኾነ ድማ፣ ንዓኻትኩም ንተኸተልትና ንእሽተይ ናይ ፋሲካ መልእኽቲ ከነመሓላልፍ ኢልና ኢና እሞ፣ እንኳዕ ኣብዚ ኣብቅዓና ይብል ኣነ እውን። ብርግጽ እያ። ገለ ገለ ክሰምዓካ እንድየ ጸኒሐ፣ ዝበዝሐ እኮ ሰሚዐ፣ ገለ ተሪፍኒ ኣሎ። ኣብ ዝቕጽል ግን፣ ተስፋ ገብር ብሌን ክኢለ ርሑስ በዓል ክብለኩም፣ ኣጃ በዓል ክብለኩም ክመጽእ ተስፋ ይገብር። ንዓ ጥራይ ድፈልጥ ብዙሕ ግዜ ብዛዕባ በዓል ገለ ማለት እዩ። ብዙሕ ግዜ ይቐኒ እየ ሓቂ ንምዝራብ፣ ምኽንያቱ ሓደ ሰብ ክልተ ሰለስተ ቋንቋታት ክዛረብ ክሰምዖ እንከለኹ፣ ብፍላይ ኣብ ኤርትራ ሲ፣ ከምቲ ዝዓበናዮ፣ ትግረ እንተዝኸውን ምናልባት ምቐጸልኩ ነይረ፣ ብሌን ግን ኮይና ከቢድ። ኣብ ቀጻሊ ግን ተስፋ ይገብር ማለት እዩ። Thank you። እንታይ ተዘክሮታት ኣለካ ብዛዕባ እዚ ፋሲጋ? እንታይ መልእኽቲ ክተመሓላልፍ ትደሊ? ወይ ድማ እንታይ ትብሎ መልእኽቲ፣ እንታይ ትብሎ ተዘክሮታት ኣለካ ብዛዕባ እዚ መዓልቲ እዚ? የስ፣ መጀመርያ እዚ ኣከዳድና ናይ ብሌን እዩ። እንታይ ደኣ ኣብ ናይ ክርስትያን ናይ ኣስላም ክዳን ተኸዲኑ ከይትብሉ። እወ። ምኽንያቱ ክርስትና በቲ ኣብ ክዳንና ኣብ ዝባንና ንገብሮ ክዳን ዝዕቀን ኣይኮነን። ዝተፈላለዩ ኣህዛብ፣ ዝተፈላለዩ ባህልታት ሓደ ዓይነት በዓል፣ ኣብኡ ድማ እቲ ጽባቐ ዘሎ ኣምላኽ ናይ ኩሉ ምዃኑ፣ ናይ ሓደ ክላስ፣ ናይ ሓደ ሕብረተሰብ ኣይኮነን፣ ናይ ኩሉ እዩ ኣምላኽ። ስለዚ ብሌን ከኣ ነዊሕ ሰረት ናይ ክርስትና ዘለዎም እዩ። በቲ ኮይኑ በቲ፣ በዓለ ፋሲካ ኣዝዩ ክቡር በዓል እዩ። ብኣይ ድማ ክሪኦ ከለኹ በዓለ ፋሲካ ናይ ተስፋ በዓል እዩ። እቶም ሃዋርያት እቲ ዝኣምኑሉ መድሓኒ፣ እቲ ዝተኸተልዎ መምህር ብሕማቕ ብግፍዒ ኣብ ቅድሚ ዓይኖም ክመውት ምስ ረኣዩ፣ ናበይ ኢና ንኣትዎ? እንታይ ኢና ንኾኖ? እንታይ እዩ ዝበሃሎ? ኢሎም ዓቕሎም ጽብብ ኢልዎም ነይሩ። ድሕሪኡ ተንሲኡ ምስ ሰምዑ ድማ ብሓጎስ ፍንጭሕ ከም ዝበሉ፣ ንሕና ድማ ኣብ ዓድና እንተተመሊስና ክንደይ ኣሕዋትና፣ ክንደይ ስድራ ቤታትና፣ ክንደይ ጎረባብትና ኣብ ሕማቕ ሽግር ከም ዘለዉ ኣብዛ ሞሜንት እዚኣ ክንዝክሮም ይግባእ። ምኽንያቱ ኣብ ኢትዮጵያ ብዝተፈላለየ ወገን፣ ብፍላይ ድማ ኣብ ትግራይ ዘሎ ህዝቢ፣ ኣብ ሱዳን፣ ሱዳናውያን ንነዊሕ እዋን ኣብ ከመይ ዕግርግር ኣለዉ፣ ብዓብዩ ህዝብና ኣብ ኤርትራ ዘሎ፣ ኣብ ስደት ዘሎ መንእሰይና ድማ ብፍሉይ ኣብ ኢትዮጵያ ይኹን ኣብ ሱዳን ይኹን ኣብ ሊብያ ኣብ ካልእ ኩርናዓት እውን ዘለዉ፣ ባሕሪ ስግር ኢልና ኪኖና ዘለዉ የመን እውን ጽቡቕ የለውን። ስለዚ ኩላቶም ኣብ ሕማቕ እዋን ስለ ዘለዉ፣ እቲ ብርሃን ናይ ትንሳኤ ተስፋ ሒዝሎም ንኽመጽእ፣ ተስፋ ሒዝልና ንኽመጽእ፣ እዚኣ እያ ናተይ ምንዮት ኣብዚ በዓል እዚ። ንሕና ኣብዚ ዘለና ዝብላዕ ዝስተ ዝፈስስ ሰላም እዩ ዘለና። ስለዚ ኣምላኽ ድማ ካባና ንዓና ኣጉዲሉ እኳ ይብልኒ ከምዚ ኸማና ናብኦም፣ ምኽንያቱ እቲ ዘሎ ሰላም ናትና ስለ ዘይኮነ፣ ንሳቶም እቶም ሰብ ሰላም እዮም ኣብዚ ክንነብር ኣፍቂዶምልና። እዚ ድማ ናብ ዓድና ንክኸይድ ትምኒተይ እዩ ክብል ይደሊ ማለት እዩ። ብጣዕሚ፣ ብጣዕሚ ማለት፣ በታ ክዳን ክጅምር፣ ንመጀመርያ ግዜ ናይ ብሌን ክዳን ተኸዲኑ ዘሎ። ንመጀመርያ ግዜ እዚ ክዳን 2 ዓመት ገይሩ ኣሎ ኣብዚ ገዛ። ዓብይኒ ዶ ገለ እንዳበለ ብጣዕሚ ኣነ ድፈትዎ፣ ዋላ እቲ ሕብሪ ደስ ዝብለካ፣ ብፍላይ ኣብ መርዓ ገለ ናይ ብሌን ከይድ ከለና ሲ፣ ትርእዮ ኢኻ እቲ ጽባቐ ናይቲ ክዳውንቲ፣ ብፍላይ ሓቢረን ከምኡ ተኸዲነን ገለ ክሪኣ እንከለኻ ደስ እዩ ዝብለኒ። ዋላ እቶም ኣነ እቲ ክዳን ናይ ብሌን ኣይኮንኩን ደስ ዘይብለኒ፣ ጥዑይ ክዳን ኣይሰደዱለይ ኢለ። እወ፣ ግን ብፍላይ ከዓ እዞም ክኸልፈኪ፣ እዞም ኣብ ኢትዮጵያ ክዳውንቲ ናይ ሓበሻ ትሰፍዩ ዘለዎም ተጠንቂቕኩም ስፈይዎ። እቲ መልጎም ኣይዕጾ፣ እቲ ዓቐን ነጊርካዮም ኣይግበር። ባህላዊ ክዳንና ንፈቱ ኢና፣ ግን ጥዑይ ክዳን ኣጋጥመና ይከኣለ። ብዝኾነ ናይ ትግርኛ እውን ከምኣ ኣዚዘ ቅድሚ ሕጂ ሪእኒ ኣይጠዓመንን። ስለዚ በዓልካ ከይድካ ደኣ ተዓጢንካ ምግዛእ እዩ፣ ኣብ ክትከይድ ከለኻ ማለት እዩ። እንተዘየለ ቻይናውያን ባዕሎም ክኣትውዎ እዮም። ዝኾነ ናብቲ ተኣሽሙና ክንምለስ፣ ናይ ብሓቂ ናብ በዓለ ፋሲጋ ኣብቲ ጾም ኣርብዓ ክጅምር ከሎ ብዙሕ ሰብ ሱባኤ ይኣቱ እዩ። ብዙሓት ብዙሓት ሱባኤ ኣትዮም ነዚ መዓልቲ እዚ ብተስፋ እዮም ዝጽበይዎ። ከምዚ ክትብሎ ዝጸናሕካ ብዙሕ ተዘክሮታት እውን ኣሎ። ኣነ ትማል ኣጋጣሚ ነደይ ይዝክራ ነይረ። ዝሓለፈ ኣብ 2018 ድሕሪ ስደት ምውጻእይ ንመጀመርያ ግዜ ምስ ኣውደ ኣመት ናይ ልደት ዘሕለፍክዎ ይረኣየኒ ነይሩ ንትሳ ትገብሮ። ሕጂ ኩሉ ግዜ ውሽጥኻ ነቲ ምስ ስድራኻ ዘሕለፍካዮ ወይ ኣብቲ ምስ ኣሕዋትካ ዝነበርካዮ ገለ ኢኻ ትዝክር። ትማሊ ኣደይ ጥራይ እያ ክትረኣየኒ ውዒላ፣ ኣሕዋተይ ብሓንሳብ ኮይና፣ ደቂ ሓፍተይ ገለ ብሓደ ኮይና ኣውደ ኣመትሲ በቃ እቲ ምብላዕ ምስታይ ጥራይ ዘይኮነስ እቲ ብሓንሳብ ኮንካ እትሕልፎ ህይወት፣ እቲ ብሓንሳብ ኮንካ ትስሕቕ፣ ብጣዕሚ ሰሓቕ ነይሩ። ዓባየይ ከኣ ኣላ ኣዲኣ ነደይ ማለት እዩ። በዚ ኣጋጣሚ ኣዝያ ጥዕምቲ መዓት ዕላል ዘይውዳእ ዕላላት ገለ ዘለዋ ዓባይ ኣላትኒ። ኩሉ ግዜ እንታይ ዝበሃል እያ ትገብራ። ሕጂ ንዓኣተን ይዝክር ነይረ ትማሊ ኣብዛ ሰዓት እዚኣ ከምዚ ጆርጅ ክብሎ ዝጸንሐ፣ ብፍላይ ኣብ ህዝቢ ትግራይ ይርድኣኒ እዩ እቲ ኣብኡ ዘሎ ህይወት። ምኽንያቱ ኩሉ ሰብ ኣብቲ ውሽጢ ምስ ኣተኻ ኢኻ ዝያዳ ዝርዳእካ። ኣነ ዝያዳ ስድራይ ኣብኡ ስለ ዝነበሩ ብጣዕሚ ከቢድ። ኣብ ኤርትራ እውን ከምኡ ክንደይ መንእሰያት ክንደይ መንእሰያት፣ ሓደ ሓወይ እውን ወፂኡ ኣሎ ምስቶም ወፂኦም ዘሎ መንእሰያት ማለት እዩ። ስለዚ ከቢድ እዩ እቲ ሰብ ረኺብዎ ዘሎ ማለት እዩ። ኣብ ሱዳን፣ ኣብ ሸገራ፣ ብፍላይ ኣብ ሊብያ ከዓ ከምኡ ሰማዒ ስኢኑ ዘሎ መንእሰይ ማለት እዩ። ሕጂ እውን ኣብዚ ኣብ ዓዲ እንግሊዝ ከዓ ከምኡ ክንደይ መንእሰያት ንሩዋንዳ ክምለሱ እውን ይግደድ ዘሎ። እቲ መንእሰይ ሲ ኣይጠዓሞን ዘሎ ኣብ ኩሉ ኣብ ዝኸዶ ማለት እዩ። ስለዚ እግዚኣብሔር ፈጠረ፣ እግዚኣብሔር ከዓ በቲ ዝፈጠሮ እግዚኣብሔር እዩ። ኩሉ ፍጡራት እቶም ዝግፍዑ ዘሎ፣ እቶም ዝገፍዑ ዘሎ፣ እቶም ዝቐትሉ ዘሎ፣ እቶም ዝቕተሉ ዘሎ ናይ እግዚኣብሔር ፍጡራት እዮም። ኣነ ኩላ በቃ ኣብዛ ሰዓት እዚኣ እታ ዝሓስባ እግዚኣብሔር ናትካ እዮም፣ ኩሎም ፍጡራትካ እዮም፣ ባዕልኻ ዝደለኻዮ ግበሮ። ምኽንያቱ ከቢድ እዩ ኩሉ ነገር፣ ልዕሊ ዓቕምና ኮይንና። ኣነ ሓቂ ዘረባ ብጣዕሚ ስምዒታዊት ትኸውን እየ ከምዚ ነገራት ክዝክር ከለኹ። እግዚኣብሔር ገጹ ይልኣኽ ናባኹም እየ ድብል። በቃ ምሻሎ እግዚኣብሔር ምሕረት ከውርድ በቃ ይኣክል። እዚ ዝሓሊፉ ዘሎ፣ እዚ ኩሉ ሽግራት ዝመጽእ ዘሎ፣ መንእሰይ ዝጠፍእ ዘሎ፣ ጽባሕ ንጎ ተረካቢ ናይ ሃገር መንእሰይ እዩ እምበር እቶም ዓበይቲ ኣይኮኑን። እሞ እግዚኣብሔር ገጽኩም ክመልስ ናባኹም፣ እግዚኣብሔር ሰላም ከውርድ፣ እግዚኣብሔር ምሕረት ክገብር፣ በቃ ሓጢኣተኛታት ኢና፣ ምሕረት ክገብረና በዚ ኣጋጣሚ ይምሕጸን ማለት እዩ። ዘረባ ኣብዚሐ፣ ይቕሬታ። ኖ ኖ፣ ጽቡቕ ዘረባ እዩ ነይሩ። ብሓፈሻ እሱ እዩ እቲ ሕጽር ዝበለ መልእኽቲ ናይ ፋሲካ ኢና ከነመሓላልፍ ደሊና። እኹል ሽሻይ ኣለና። ኣብዚ ከባቢና እንተለኹም ወይ ክትመፁ ትኽእሉ ድሕሪ ኮይንኩም you're very very welcome. I hope ኣብ ካልእ ግዜ ኣብ ዕብይ ዝበለ ብሓደ ነብዕለሉ ዕድላት እውን ይፍጠር ይኸውን። ንኩሉ እቲ ኣብ ሽግር ዘሎ ድማ ኣምላኽ ጸጉን በረኸቱን የውርደሉ። ብፍላይ ሲንግል ዘለዉ ኣብ ከባቢና ሲ ዝክር ነብሎም እቶም መንእሰያት። ኮሊፈካ ይቕሬታ። ንሳቶም ከዓ ከይተሰከፉ እንዳ ክንመፅእ ዶ በሉ ከምቲ ቀደም። እወ ንስኻትኩም ከዓ ዝያዳ ነብስኹም ክዝክሩ ኣለኩም። ግን ኩሉ ግዜ ከምዚ ኣብ ኣውደ ኣመት ገለ ስድራ ይእከቡ ወይ ገለ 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 ሲንግል ኣለዉ፣ ከምዚ ዝስከፉ ሰባት ኣለዉ ክመፁ ምሽ ኣለካ ይደልዩ እዮም እኮ ክኸዱ። ዘይደሊ ሰብ ኣለ ኢለ ይሓስብ እየ። ግን I think ቁሩብ ክብድ በለት እያ፣ ምክንያቱ ሲንግል ዝነበርናሉ ግዜ ስለ ዝነበረ። ኣነ ሕጂ ክኸይድ እንዳ ሰብ ኣይፈቱን እየ ነይረ ኣውደ ኣመት ኣብ ገዛይ፣ ምክንያቱ ድሕሪት እዩ ድመልሰካ፣ ስድራኻ ትዝክር፣ በቃ ክተስተማስል ገለ ከም ገለ ቴሌፎን ተደዊላትካ ሽዑ ክትወፅእ ትደሊ፣ ብዙሕ ነገራት ኣሎ። ስለዚ ኣብ ከባቢና ዘለዉ ሲንግል ኣወዳት ይኹኑ ኣዋልድ ንዘክሮም፣ ንሕና እውን ብዓቕምና ዘክር። እስኻ ሲንግል ዘሎ ምስ ጥቓኻ ትፈልጦ። ብሓፈሻ ብሩኽ በዓለ ፋሲካ ይግበረልኩም ኣብ ኩሉ ኩርናዓት ዓለም ዘለኹም። የስ፣ እቲ በዓል ከነብዕሎ፣ ክንሕጎሰሉ፣ ንሕማቕናን ጽቡቕናን ክንዝክር፣ ልዕሊ ኩሉ ድማ ንዓመታ ከምዚ እዋን ምስ ስድራና፣ ምስ ኣሕዋትና፣ ምስ ፈተውትና ኣብ ንፈትዎ ዓዲ፣ ኣብ ንፈትዎ ቦታ ክኾነልና ትምኒትና መወዳእታ የብሉን። ንኣምላኽ ዘይከኣሎ የለን። ብኣተሓሳስባና ዘይከኣል ክመስል ይኽእል እዩ፣ ግን ንኣምላኽ ዘይከኣሎ የለን ኢልና በዚኣ ብወገነይ በዚኣ ክዛዝማ ይኽእል። ብሩኽ በዓል ይግበረልኩም ንኩልኻትኩም። ምናልባት ናይ መወዳእታ ንኩሎም እቶም ስድራ ቤታትና ኣብ ኩሉ ዘለኹም የውሃና እንኳዕ ኣብዚ ኣብቅዓኩም፣ ንኩሎም እቶም ተኸተልትና እንኳዕ ኣብዚ ኣብቅዓኩም ክንብል ፈቱ። ቲቲ እውን ሓደ ክልተ ቃላት ተለዋኺ። ኣነ እኮ ሓቂ ዘረባ ኩሉ ግዜ ዓመት ዓመት ንዓመታ ንዓመት ዓድና ክንከይድ ንዓመታ ምስ ስድራና ገለ ኩሉ ግዜ ከምዚ ሃንደበት ክትከይድ ከለኻ እዩ ዝሰልጠካ። ኣነ ክንደይ ግዜ ለሚነ ክንደይ ግዜ ጸልየ ኣይኮነለይን ሓቂ ዘረባ። እዛ ናይ 2018 ግን ብገለ ጸሓይ በሪቓትለይ ንመጀመርያ ግዜ ልደት ምስ ኣደይ ምስ ስድራይ ምስ ኩሎም ኣሕሊፈዮ። ሕጂ እውን ከምኣ ክትኮነለይ እየ ዝጽበ። ምኽንያቱ ኩሉ ግዜ እቲ ትምነዮ ሲ እቲ ነገራት እንተዘይተቐይሩ ሲ ክትከይድ ኣይትኽእልን ኢኻ። እቲ ነገራት ኩላትና ንፈልጦ ኢና፣ በብሓደ ምትንታን ኣየድልን እዩ። ግን ከምኡ ዝኾነሉ በቃ ነዚ ነገራት እዚ ዘብቅዓሉ ግዜ ክኾነልና ተስፋ ይገብር። ምኽንያቱ እቲ ስኢልካ ኣውደ ዓመት ሲ ምስ ስድራይ ክሕልፍ እየ፣ ዋላ መርዓ ናይ ስድራኻ ኮይንካ ሲ መርዓ ናይ ኣሕዋተይ ክኸይድ እየ ኢልካ እቲ ስኢልካ ትኸደሉ ክኾነልና ተስፋ ይገብር። ምኽንያቱ ትምኒትናን ድሌትናን እዩ። ዝዓበኻሉ ዓዲ፣ ዝተወለድካሉ ዓዲ ክትከይድ ክትበጽሕ ንስድራኻ ክትርኢ ማለት እዩ። በዚ ኣጋጣሚ እንኳዕ ናብ ፋስጋ ኣብጽሓና፣ እንኳዕ ናብ ብርሃነ ትንሳኤ ኣብጽሓና። ጎይታናን መድሓኒናን ኢየሱስ ክርስቶስ ህይወት ሂብና እዩ እሞ ንሕና እውን ነቶም ኣብ ጥቓና ዘለዉ ኣሕዋት ብፍቕሪ ክንስዕብ ተስፋ ይገብር ማለት እዩ። Alright, so ብሩኽ በዓለ ፋሲካ ይግበረልኩም። ኣብ ካልእ ክሳብ ንራኸብ ደሓን ኩኑ ንብለኩም። ሰሰናዩ። ሰሰናዩ። ቻው። ቻው።